ንሓፋሽ! ዓወት ንሓፋሽ! ትመጽእ ኢኺ ጽባሕ! ትመጽእ ኢኺ ጽባሕ! ጓድ ኮሎኔል፣ ሶስት ወንበዴዎች ብቻ ነው ያለው እዚህ ዝርዝር የተጠቀሰው። አዎ። እሺ። ስምዓኒ ኣስራለቃ፣ እዚ ንዓና ሓንጎልና ዝርብሸና ዘሎ ድምፂ ሓፋሽ፣ ድምፂ ሓፋሽ፣ ድምፂ ሓፋሽ ዝበሃል እዩ። በጥቢጡና ዘሎ እሱ እዩ። ይርድኣካ ኣሎ? ንስኻ ኣብዚ ከባቢ መን ይሰምዕ መን ኣይሰምዕን ድምፂ ሓፋሽ ኣነፂርካ ትፈልጥ ኢኻ። ነዚ ንምቁፅፃር፣ ነዚ ንምዕጋት ኢኻ እዩ። እንታይ ዘፍርዓካ ንዓኻ? ነዚ ኣብዚ ከባቢ እዚ ንምቁፅፃር እንታይ ፀገም ኣለዎ? ኣስራለቃ፣ እዚ ጉዳይ ቀሊል ኣይኮነን። ኣነፂርካ ክትከታተል ትኽእል ኣለካ። ሰሚዕካ? እንታይ የተረዳእካ? እሺ ሞት ኣለካ። ዘይተረዳእኒ ነገር ኣሎ። ሬድዮ ንምስማዕ ጥራይ ድዩ እቲ መልእኽቲ ዋላ እውን ሙዚቃ ክሰምዑ ዝፀንሑና ክንሕዞም ኢና? ትሰምዕ ኣለኻ? ኣብየታዊ ክሰምዕ ዝፀንሐካ ትገድፎ። እዚ ድምፂ ሓፋሽ ዝበሃል ናይ ወንበዴ፣ እዚ ናይ ሻዕብያ ክሰምዑ ዝፀንሐካ ሓኒካ ተምፅኦ ኣብዚ። እሺ፣ እሺ ጌታ። እዘን ቆልዑ እንዶ ዝብሉ፣ እታ ናይ ሰዓት 9 ከኒና ትኣኽለና እኮ እያ ዘላ። ትሓልፈና። እዞም ደቀይ፣ ኣብርሃም፣ ኣበይ? ንዕሞ፣ ትድርር ኣቢልኩም ቀልጢፍኩም ክትድቅሱ። ጽባሕ ከኣ ፈተና ኣለኩም ድዩ? እኒኹም ክትስእኑ። ሕራይ ማማ። ንዕሰኒ፣ እዛ ጓል። እዛ ጓለይ፣ ሰናይት ጓለይ። ድምፂ ሓፋሽ ኤሪትራ። ኣንቱም ሓሊፋትኒ ዶ? ኣላ ሕጂ እያ ትጅምር ዘላ። እዚ ኣብ ሓራ መሬት ኤርትራ ዝርከብ ናይ ህዝባዊ ግንባር ሓርነት ኤርትራ መደበር ራድዮ እዩ። ድምፂ ሓፋሽ ኤርትራ ብትግርኛ ኣብ መዓልቲ ሰለስተ ግዜ፣ ንግሆ ካብ ሰዓት 7 ክሳብ ሰዓት 7:30፣ ቀትሪ ካብ ሰዓት 12 ክሳብ ሰዓት 12:30፣ ምሸት ካብ ሰዓት 6 ክሳብ ሰዓት 6:30 ብሸሞንተ ሓጸርቲ ማዕበላት ብ80፣ 75፣ 60፣ 49፣ 42፣ 41፣ 31፣ እንታይ ደኣ? 19 እዛ ድምፂ እዚኣ ኣበይ ትርከብ? ህላወ ደቅናን ጅግንነቶምን ተበስር ካልኣይቲ ዝናር ህዝቢ ኤርትራ እኮ እያ። ከመይ ትኾኑ? ዓወታቶም ብኣኣ ኢና ንብሰር። ኣብ ናይ ሎሚ መደብና ዜናን ሓሶትን ሓቅን ገጽ ንገጽ ሰሙናዊ መደብን ሙዚቃን ኣዳሊናልኩም ኣለና። ጅግና ህዝባውን ዞባውን ሰራዊትና ኣብ ልዕሊ እቲ ኣብ ዓዲ ጸጸር ዓሲሩ ዝነበረ ልዕሊ ሓደ ብርጌድ ሰራዊት መግዛእቲ ደምሲሶም። ተዓወቱ፣ ሓርበኛታትና ተዓወቱ እዞም ደቀይ። ስርሒት ትማሊ ካብ ወጋሕታ ሰዓት 4 ዝረገጽኩሞ ለምለም፣ ዝተዛረብኩሞ ቀለም ይግበረልኩም። ሰዓታት ፈጺሞም ነቲ መዓስከራት ኣንቲ ኣብ መሬት። ትሕቲ ምቁጽጻሮም ኣእትዮሞ። ሓሙሽተ ደቀይ ሂበኪ እየ። እዚ ጸላኢ 300 ምዉታት፣ ደይ ወዲ ዓዲ ዝኾነ 350 ውጉኣት፣ እኮ ሓጢኡ። 37 ምሩኻት ዓሳክር፣ 165 በብዓይነቱ ብረት፣ ሽዱሽተ ናይ ርክብ ሬድዮን ካልእ ጠቓሚ ንዋትን ድሕሞ እዞም ደቀይ። ኣብ መንጎ እዞም ምዉታት ወተሃደራት ጸላኢ፣ ሓደ ናይ ሻምበል መዓርግ ዘለዎ ናይ ቦጦሎኒ ኣዛዝን ሓደ ሓለቓ ሚእቲ ናይ ቦጦሎኒ ናይ ዘመቻ መኮንንን ይርከብዎም። ነቲ ዝተደምሰሰ ሰራዊት ንምርዳእ ካብ ማይ ድማ ዝተበገሰ ሓይሊ ጸላኢ ኣንታ እዞም ርጉማት ተሓቢኦም ግዲ ክሰምዑኒ ጸኒሖም። ተሓጊዙ። መን ኢኻ ኣንታ? ዋይ፣ ኣንታ፣ ኣንታ፣ ክንደይ ግዜ ልበይ ትመልሓኒ ኢኻ? ቀስ ጌርካ ኳሕኳሓዮ እዚ ማዕጾ ድብለካ ኣለኹ። ምስማዕ ኣቢኹምኒ። እንታይ ኮይነ ምስማዕ ኣብየካ? እንታይ ኣምጺእካ ሕጂ? እንታይ ኣምጺእካ? ማማስ ናይ ባሕቲ ቡን ክትሰትዩ ንዑ ኢላትኩም። ኪድ ሰሚዐካ ኣለኹ። ኪድ ሰሚዐካ። ልብኻ ትምሎ። ገናይ። ስመ ኣብ ወልድ መንፈስ ቅዱስ። ዋህ። ኣንታ ሰዓላ ገደፈትክ እንድያ። ኣንቲ እዚ ገዛ እንዶ ዕጸውዮ። ዝባብ ቸጉርዮ እብለኪ። እዚ ለካሚና ርጉም ውላድ ከይመጽእ። እዋይ፣ ኣቲ ምምጻእ። ክንደይ ሻዕ ፈሪሕና ክንመውት ኢና። ብውላድካ ዶ ትፈርሕ ኢኻ ደቀይ? ወይ ፈጣሪ ኩሉ ዓለም። ደም ሰብ ሰተየ ከለፍለፍ እዩ ዘብሎ። እዚ መዓስ ውላድና ኮይኑ። እቶም ህርኩታት ደቅና ደኣ ስራሕ ጀጋኑ ይሰርሑ ኣለዉ። ምእንቲ ሃገሮም ደሞም የፍስሱ፣ ዓጽሞም ይኽስክሱ ኣለዉ። እዚ ሽለት ግን ደም ኣሕዋቱ ይሰቲ ኣሎ። ወይ ኣነሰ መርዓኒ፣ ወይ ኣነሰ በዚ ደም ኮይኑ ዝኸውን ምሓሸ። ጅግና ህዝባዊ ሰራዊት ሓርነት ኤርትራ ንከተማ ኣፍዓበት ሓራ ኣውጺእዋ። ጅግና ህዝባዊ ሰራዊት ሓርነት ኤርትራ ብግንባር ናቕፋ ዓሪዱ ንዝነበረ ናደው እዝ ሙሉእ ብሙሉእ ደምሲሱ ንከተማ ወይ ተመስገን። ሓራ ኣውጺእዋ። እሞ ናጽነት ኣትያ ደኣ ዘይትብሉ? መጽያ እወ። ተመስገን፣ ተመስገን መድህን ዓለም ኣቦይ፣ ተመስገን፣ ተመስገን። ኣቱም ክዕልል ዶ? ዋ። ተመስገን፣ ተመስገን፣ ተመስገን። ኣቲ፣ ናይ ኪሮስ ኣለማያ ግበሪ፣ ናይ ኪሮስ ኣለማያ። ምን እየሰማችሁ ነው? ዋ፣ ብቋንቋኻ ተዛረብ። ትግርኛ እኳ እዩ መበቆልካ። እዚ ናይ ስራሕ መስርሕ እዩ ባባ። እዚ ናይ ስራሕ መስርሕ ትብሎ ዘለኻ ምስቶም ኣጋንንቲ መሳርሕትኻ ተዛረበሉ። ኣብ ገዛይ ገዛ ሰመረ ግን ፈቲኻ ጸሊእካ ብቋንቋኻ ትግርኛ ተዛረብ። ዋ! እዋይ። ጉድ እዩ እዚ። ወረ እሱስ ድሓን እንታይ እዚ ምሸት ምሸት ጉጅም ኢልኩም ትሰምዕዎ ዘለኹም? እንታይ ክንገብር ርኢኻና ወደይ? እምበኣር ንስድራኻ ኣብ ገዛኻ ምቁጽጻር መጺኡ። ናይ ኪሮስ ኣለማያ ንሰምዕ ኣለና። እሱ ኸ ተኸልኪሉ ድዩ? ዋ። እዚ ናይ ኪሮስ እንዳበልካ ባባ ድምፂ ሓፋሽ ትሰምዖ ዘለኻ ተቋረጽካ ይሓይሽ። ኣቤታዊ ሰራዊታችን ወለድኻ ይብል፣ ስድራኻ ይብል፣ ቆልዓ ይብል። ወህኒ ምድርጋም ጥራሕ እዩ። ደሓር ከኣ ኣነ በርሀ፣ ኣነ ኣብ ገዝኡ ሻዕብያ ኣሲሩ ክበሃል ኣይደልን እየ። በቶም ርጉማት ክልተ ኣሕዋተይ ዝሕመዮ ዘለኹ ይኣክል። ካብ ማዕረገይ ክንደይ እየ ሰንኪለ ዘለኹ። ወይ። እወ። ኣይ፣ ካን እዚኣ እያ ዘረባኻ? ኣንታ ረጋጽ መኣዱ፣ ድምጺ ሓቂ እምበኣር ጽሊእካ፣ ድምጺ ኣሕዋትካ። ንሕና በል ደቂ ስድራ ቤትካ፣ ድምጺ ሓሶት ኣብዛ እዝና ኣይነቕርባን ኢና። እወ፣ እንታይ ትገብር ግበራ። እወ። ነቦኻን ነዲኻን እንድሕር ክትገብራ ኣለኻስ ግበራ። እሺ። እምበር ንሕናስ ኣብኡ ንኣቱን ኢና። እሺ፣ ክንረአ ኢና። ሽም ክትረክብ። ኣነ በርሀ ኣይኮንኩን፣ ክንረአ ኢና። ንስኻ ስማዕ፣ ቀጽል። እወ። ኣነ ግን ዝገብሮ ኣለኒ። ደደብ። ከመይ ደብዳብ ጸጥታ? ኣንታ ርኹስ ሃንጎሪማ፣ ሎምስ ከኣ ገፊርካ ክትብለኒ? ደፋር ኮሞ፣ እዋይ፣ እዋይ፣ ጎትሪ። ወይ ኣነ፣ እዋይ፣ እዋይ፣ ኣብ ገዛኻ ዶ ኸራ ትገብር ኢኻ? ሄይ፣ ታዲላይ፣ ዋ፣ ዓልካ፣ ሓንዶ ውዒልካ? ከመይ ኢልካ ውዒልካ? ከመይ ኢልካ ውዒልካ? ግርም፣ ደሃይ ደቅኻ ትረክብ ዘለኻ ሎሚ ኸ? እወ፣ ትማሊ ማርያም ደዓሪት ክሳለሙ ወሪዶም ኣለዉ ኢሎሞም። እወ። ግርም፣ ግርም፣ በል ደሃይ ሕራይ፣ ደቀይ ትገብር ሕራይ፣ ኣለኻ። ደሓን ኣምሲ፣ ደሓን ኣምሲ በል። ኣቲ ዝፋን! ነባ፣ እታ ናይ ሰዓት 9 ኸኣ ኣኺላ፣ ማርያም ደዓሪት በጺሖም ይበሃል ኣሎ። እዋይ፣ ተመስገን። ኣንዳ ዘይረኣኹኹም መዓስ ከ ደኣ መጺኹም? መጺአ በይ ኣቢሎም እንዳ ዘንቆለወ። እዋ፣ ገሊኦም ደቂሶም፣ ገሊኦም ከኣ ድረሩ ኣለዉ። እስከ በለ ኣኺላ እዛ። እዋ፣ ስማ። ሰለስተ ዓሳክር ጸላኢ ተቐቲሎም። ሒደት መዓልታት ቅድሚ እዚ፣ ካብ ፎሮ ናብ ኩመይሌ ንስለያ ዝወፈረ ኣሃዱ ጸላኢ ብሓርበኛታትና ተጸፊዑ፣ ሓደ ምዉትን ክልተ ውጉኣትን ከሲሩ ብህድማ ተመሊሱ። እዚ ድምፂ ሓፋሽ ኤርትራ እዩ። መደብና ኣብዚ ይውዳእ። ዓወት ንሓፋሽ። ተመስገን፣ ተመስገን ከ ኪዳነ ቃላ። ኣንቱ እዚ ኩሉ ዓወታት ዘገርም እኮ እዩ። ካብዛ ንእሽቶ ከተማ ከረን እኳ ክንድዚ ምሩኻትን ዘይተኣደዘ ኣፅዋርንሲ እንታይ ክበሃል ካብዚ? እዋይ፣ ዓይኒ ንዓይኒ እስከ ክንረኣእ ኢና መስለኒ። እንታይ ግድኹም ናጽነትሲ ቀሪባ እያ። ንዕናይ ደኣ ንደረ። ተመስገን ኪዳነ ቃላ። ጀጋኑ። እዛ ማማስ ክትጭክን። በዓል ኣማንን ሳምሶምን ሓወይሲ ወጻኢኦም ዘለዉ ዝብለኒ። ኣብ ድምፂ ሓፋሽ ኮይኖም እንዳተዛረቡ በይኖም ሰምዕዎም ኣለዉ ማለት እኮ እዩ። ዘየስምዑና እዮም ወደይ። ስማዕ ተጉዕሽ፣ መጸዊዕኻ ቀንዲ እንታይ ምዃኑ ተረዲእካ ኾ። ሰማ? ኣዎ። ኣብዚ ድምፂ ሓፋሽ ሰሚዖም ዝዛረቡ፣ ኣንጻር ኣብዮታዊ ሰራዊታችን ዝቃለሱ ንዖም ንምሕናቕ እዩ። ኣዎ። ንዓኻ ደህንነት ምዃንካ ዝፈልጥ ወላ ሓደ የለን። እዚ ከባቢ እዚ ኣጸቢቕካ ኣነጺርካ ትፈልጦ ኢኻ። ኣንጻር ኣብዮታችን ዝቃለስ ታሕንቆ፣ ሓኒቕካ ተምጽኦ ናብዚ። እዚ እቲ ስራሕ። ንዓኻ ንህይወትካ ዝፈርሓካ ተኾይኑ ሽጉጥ ንህበካ ኢና። ደሞዝ ጭማሪ ኣለ። ንስኻ ብዝሒ ሰብ ተሓኒቕካ ወይ ተሒዝካ ማዕረግ ትወስድ። እዚ እቲ ስራሕ። ብዛዕባ እዚ ስራሕ እዚ ኣጸቢቑ ከነጽረልካ እዩ ኣሰላልጋ። ንገሮ። እወ፣ ርኢኻ ጉዕሽ፣ ከምዚ ሞት ኣለቃ ክብልዎ ጸኒሑ እዩ። ኣነ ቀደም ኣንጻር ኣብዮትና መዓት ሰብ እየ ዝእስር ነይረ። ሕጂ ግን ከባቢና ድህንነት ምዃነይ ኩሉ ፈሊጡኒ። ንዓኻ ግን ምሳና ከም ትሰርሕ ዝፈልጠካ የለን። ስለዚ ነብሲ ወከፍ ገዛ ኣብ ከባቢና ድምፂ ሓፋሽ ዘይሰምዕ የለን። ደቁ ንበረኻ ዘይሰደደ እውን የለን። ኣብዮታዊ ሬድዮና ተናዒቑ እዩ። ስለዚ እቲ ቀንዲ ዕላማ ነዚኦም ምሓዝን ምእሳርን እዩ። እሺ? እሺ። እሺ፣ ጓዳ ስራ ኣለካ። ጎሽ፣ ጎበዝ። እዚ ክንገብሮ ኣይዞህ፣ በርታ። ድል የኛ ነው። ክንገብሮ ንኽእል ኢና፣ ጸገም የብሉን። ሓደ ሓደ ዘሸግረና ጉዳይ ኣሎ። ሕጂ እዞም ልዕሊ ዕድመ ዝኾኑ ሽማግሌታት ኣለዉ። ኣብ ፈቐዶ እንዳ ሻሂ፣ ፈቐዶ እንዳ ስዋ ኣትዮም ዝተገብረን ዘይተገብረን ብዛዕባ ወንበዴታት ሌፍ ክብሉ ዝውዕሉ። ነዚኦም ከመይ ኢና ክንገብሮም? ከም በዓል መን? ከም በዓል ኣቦይ ጊላይ፣ ካልኦትን ካልኦትን እውን ኣለዉ፣ ከምኣቶም ንሕና ንፈልጦም ኣለዉ። ጽቡቕ። እዚኦም ከመይ ክንገብሮም ንኽእል? ንዕኦም ኢና ዘለና። እንደዛ የሚባል የለም። እናት ሃገራችን ከምኡ ይፈቱን እያ። ኣንጻር ኣብዮታዊ ሰራዊታችን ተኾይኑ ቆልዓ የለን፣ ዓብዪ የለን። ሓኒከ ትምፁ ናብዚ። እሺ። ኣቦ ጊላይ ዲኻ ኢልካ ዘለኻ? እወ። ትምፆ። እሺ፣ እሺ፣ በቃ። ደሞ ክመውት ሰዓት ዝተረፎ ሰብ ተኾይኑ ሻዕብያ ምዃኑ ተፈሊጥካ ተምፆ ሓኒካ። እሺ። ኣው፣ እሱ እቲ ስራሕ። እሺ። ሰዶ ሕጂ። ኣብርሃም ሃባ። በብኽልተ። ብሪም፣ ብሪም፣ ሴክ፣ ሴክ። ንዑ ናብዚ፣ ናይ ምንታይ? ንዒ፣ ንዑ ኣብዚ፣ ኣብዚ እዩ። ነፊ፣ ይኹነልኪ በሊ። በሊ። ኣብርሃም፣ ናብ ኣቢ ሽጉጥ ዘይትሪኦ? እዎ ክትገጅፍ። እዞም ሌባታት ተመጺኦም ባዕለይ ግሹ፣ ግሹ፣ ግሹ ኣቢለ ይቐትሎም። ዎ፣ ባባ ሽጉጥ ኣይፈቱን እዩ፣ ግን ንበዓል ኣማንን ሳምሶምን ሓወይ ኣላቶም። ው፣ ዘይረኣዩ ኣማኒ እኮ ኣብ ምንታይ ኣለዉ? ቸት፣ ኣብ ድምፂ ሓፋሽ። መን ነጊሩካ? ምስ ባባን ማማን ኮይንና ሰሚዕናዮም። ሕጂ እኳ ንኸረን ቀሪቦም ኣለዉ እንዶ፣ ኣብ ኣስመራ ምስ ኣተዉ ነምሓራይ ብኣ ገይሮም ቅትል ከብልዎ እዮም። ንባቢ የስምዐኒ ይብሎ። በሎ። ዕዳኻ እምበኣር ምስ ድህንነት ጀሚርካ። ወይ ዝበትኪ ሙሽሙሽ። ውይ፣ ባባኻ መጺኡ። ምስ ኣብርሃም ሓወይ፣ ምስ ኣብርሃም ዓርከይ ክጫወት ጸኒሐ። ባቤ፣ ባቤ፣ ድምጺ ሓፋሽ እባ ኣስምዐኒ። እ? እንታይ ትብል ኣለኻ? ዋእ! ካበይ ኣምጺእካዮ እዚ ቃል እዚ? እቲ ብርሃም ዓርከይ፣ ሳምሶም ሓወይን ኣማን ሓወይንስ ኣብዚ ከረን በጺሖም ኣለዉ። ነስመራ ክመጽኦም ንኣምሓራይ ቆላ ይቐትልዎ ኢሉ። እምባእ፣ ስምዓኒ፣ መን ከምኡ በል ኢሉካ? መን ከምኡ በል ኢሉካ? ምስ ባቡኡን ምስ ማሙኡን ኮይኑ ሰሚዕዎ ኣብ ድምጺ ሓፋሽ። ምስ ባቡኡን ምስ ማሙኡን ኮይኑ ሰሚዕዎ? ኣዎ፣ ኣስምዐኒ እባ። በል ድሕሪ ሕጂ ተጠንቀቕ፣ ከምኣ ትብል ቃል ከይተውጽእ። መልሓስካ ክቆርጸካ እየ። ወዲ ሰበይቲ፣ ድሕሪ ሕጂ ከምኡ ኣይበሃልን እዩ። ግዛ፣ ግዛ። እምበኣር፣ ኣብ ገዛይ እምበኣር ኮይኑ ተቐሚጡ። እሺ፣ እቦ እምበኣር። ሓደ ዓቢ ጉዳይ ረኺብና ኣለና ሕጂ። እንታይ ጉዳይ እዚ? እንዳ ኣቦይ ደሞዝ ድምጺ ሓፋሽ ብጭቡጥ ክሰምዑ ረኺብናዮም ኣለና። ካብ መን ሰሚዕካዮ? እቲ ወዶም ነቲ ወደይ ነጊርዎ። እዋ። ሕጂ፣ እወ፣ እቲ ዝግበር ዝነበረ ኩነታት ኩሉ ብምሉኡ ነጊሩኒ። ሰንቢደ እብለካ ኣለኹ ኣነ። ረኺብካዮ ብጭብጢ? ብጭብጢ ተረኺቦም። ተወዲኣ። ከምዚኣ ዝበልኩኻ። እዚ ከምዚ ነገራት ተምጺኻ ኣብየታችን ክዕወት እዩ። ስጉምቲ ክወስደሉ ሎማዓንቲ ምሸት። ኪድ። ኣባ ሰሓብ? ዋ፣ ደሞዝ። ኣብ ገዛኻ ድዮም ዝረኣዩ እንዳ እዞም ወተሃደሮም? ወይ፣ ወይ። ኣይ። ሳራ፣ ደሞዝ መኽታ? በሎ። በላ፣ በላ። እወ፣ ቅድሚ ሻሂ ምስታይ እዛ ከኒና ውሕድ ከብላ ኢለ። እወ፣ እዛ ጓለይ ገይሩ ሃብኪ። እንዳ ሓዲርካ በይላይ። ተመስገን ፈጣሪ። ከመይ ኢልካ ሓዲርካ? እግዚኣብሔር ይመስገን። ኣይ፣ ዳ ሎምሲ ብንግሆ መጺኻ ኣብዚ? ካብ ዓራት ጸዲፈ። ኣይ፣ እሞ ደሓን ዲኻ? ገለ ይብለይ። ንዓንዶ በይላይ? ወል? እንታይ ደኣ እዩ ገዛውትና ኩሉ ተሰማዕኻስ ተኣሲሩ፣ ተሰማዕኻስ ተቐቲሉ፣ ተረሺኑ፣ ገለ ይበሃል እሞ እንታይ ስለ ዝኾኑ እዮም? እዋ። እንታይ ኮይኑ እዩ ኩሉ ዝእሰር? ኣይኒኻ እንደ ንስኻ፣ ወዲ ገዛና ዘይኮንካ። እወ ማለተይሲ፣ በዓል ኣቦይ ተወልደ፣ ዓሸቃ በርሀ፣ ተሰማዕኻስ ተኣሲሮም። እንታይ ኮይኖም ተበሉ? ድምፂ ሓፋሽ ሰሚዖም፣ ድምፂ ሓፋሽ ሰሚዖም፣ ገለ እዩ ዝበሃል እሞ፣ ከመይ እዩ ብዛዕባኡ እየ ክሓተኩም ደልየ። ዝፈልጦ የብለይን ኣነ። ኣይ። ወኻርያ። ሽለት ሓሳብ ትንሽ። ንሓንታ ምባል ኣረኻኽበልካ እየ ደሓን። ክነግረካ፣ ፈተናኻ ቀሪቡ። ኣኻ ቀሪበ እያ። ከየጽናዕኩ ስጋዕ ሕጂ ወላ ሓንቲ የጽናዕኩ። ኣታ ከም ገለ እያ፣ ከምዚ ግዜ እንዲያ፣ ከም ገለ እዚ ግዜ እያ፣ ከተጽንዕ። ክላ፣ ከምዚ ግዜ እሞ ከመይ? ሎማዓንቲ ከይተማሃርኩ ውዒለ በቃ። ክነግረካ እባ፣ ኣብቲ ናይ ትምህርትና ሸቓቕ እወ። እንታይ ተጻሒፉ? ብዓብዪ በቃ ብጉርሽ። የሕዋትና ምስ መጹ ጫማኽን ሒዝክን ክትኩርታ ኢኽን። ንደርግ ማለቶም እወ። ክኹርታ እየን፣ ክኹርታ። እወ፣ ነፍራይን። ግደፎ፣ ግደፎ። ኣታ ዘኻኺርካ ንባ፣ ናይ ትማሊ ድምፂ ሓፋሽ፣ ናይ ትማሊ ምሸት ሰሚዕካዮ ዶ? ድምፂ ሓፋሽ ሰሚዐ፣ ዋላ እቲ እወ። ዓወታት ኣይሰማዕኻዮን። እወ፣ ኣታ እታ ዜማ ትዝክራ ዶ? ንዓኻ ሕዚ፣ ንዓኻ ሕዚ ኢለ እንዲያ ከይተመስሓ እዋይ፣ ክራር እታ ሒዘ ዜማ እኮ ከብድኻ እያ ትበልዓ ወፂኦ እታ ዘሎ። ብእውነት። ረሲዐያ እምበር። ማራ እምበር፣ ናይ ብሓቂ ዘኪረ። ተገበረ ኢሎምኻ፣ እቲ ኣደ ክትቁረፅ ኣጥባታ። ዘኪረ። ደረረረራ፣ ደረረራ፣ ደረረረራ፣ እታ ግጥሚ ሒዘያ ንግጥሚ። እስከ፣ እስከ፣ ኣስማዕና እስከ። ሓሊፉ እዩ ጅግና፣ ቆራጽ በዓል መትከል፣ ተበገስ መንእሰይ፣ ኣሰሩ ተኸተል፣ ሽሙ ኣይተቐብረን፣ እንትርፎ ህይወቱ፣ ተላዓል ዕጠቆ፣ ዝና ጠያይቱ፣ ኣደ ክትቁረጽ። ይበል ወዲ ሓወይ፣ ከመይ ኢልካ ኣለኻ? እያ፣ ደሓን ዶ ኣለኻ? ደሓን ዶ ኣለኻ? ከመይ ኢልካ ኣለኻ? መስገኖ፣ ከመይ ኢልካ ኣለኻ? ይሕሸካ ዶ ኣሎ? እወ፣ ደሓን እየ። ካን ኣኺሉካ ዝጓህብ ከብድኻ ኣትዩ። እንታይ ክገብር ኢልካኒ? ወላድ መኻን ኮይነ። በዓል ያታ ማርያም ኣስመረይቲ ኩሉ ከኣላይ ወዲ ሓወይ። ኩሉ ከኣላይ። ዋላ። ኣንተነህ ቢላ ይበሃል እቢ? እወ ዝወደይ፣ ናይ ደሓን ድዩ? ቀጥል። ዋ፣ ናበይ ትቃጸል ኣንታ? ቀጥል፣ ኣባቱም። ዋ፣ ጸላኢና ቃጸል ኣንታ፣ ኣበይ ክቃጸል? እለፍ። ዋ። መን ኣባቱ? በል ቀስ በል፣ ኸይድ ኣለኹ። ከመይ ኢለ ኸይድ ኣድል ላዕሊ? ዋ፣ እንታይ ዘመን ኢና ኣርኪብና ኣንታ? ስማ ኣሎ መንፈስ ቅዱስ። ግባ በለ። ኣንታ ቀስ ዘይትብሉ። ኣንቲ ኪዳነ ምሕረት። ስማ ኣሎ መንፈስ ቅዱስ። ኣሰሩ ተኸትል ሽሙ ኣይተቐብርን እንትርፎ ህይወቱ ተለዓል ዕጠቆ ዝና ጠያይቱ ዓዲ ክትቁረጽ ናጥባታ መንእሰይ ክዝርጋሕ ናብ ባይታ ዕላማ ኮይኑ መቕዘፍቲ ብጸላኢ ክሰሲ። ጸወታ ቀይር፣ ጸወታ። ኣያያያያያ፣ ደርሆ ሞይታ ምስ ኩሊታ፣ ጽባሕ ቀቢላ ቦይ ባታ መሪእዋ መሓዙታ። ኣያያያያያያ። ኣልገለል ገለል ወ፣ ኣልፍጋር ዓለም ተጊ፣ ኣነ እውን ናስናሰ፣ ተሓላይ እንደ፣ ኣፍጅን ተታሒዘ፣ ዋ፣ ዋ፣ ዋ። ኣዛ ዝኸዛ፣ ኣዛ ኸይዳ። ክላ ኸይዳ፣ ንዓ ጥራሕ ቀጽል። ሰሚዕና ድዩ? ኣይሰማዓናን እያ። ፍጹም እያ። ደይ ኣክሳይ ዝቐጽልና። ቀጽል፣ ቀጽል ጥራሕ፣ ቀጽል። ሓሊፉ እዩ ጅግና፣ ቆራጽ በዓል ምክር። ራበ ቃሉ ኣለ ግባ። ኣብዚ። ሓሊፉ እዩ ጅግና፣ ቆራጽ በዓል መትከል፣ ተለዓል መንእሰይ፣ ኣሰሩ ተኸትል፣ ሽሙ ኣይተቐብረን፣ እንትርፎ ህይወቱ፣ ተለዓል ዕጠቆ፣ ዝና ጠያይቱ፣ ኣደ ክትቁረጽ ኣያያያያ፣ ደርሆ ሞይታ። ያ ልቀቅኛ፣ ያ ልቀቅኛ። ሌባ። ሌባ፣ ሌባ። ወንበዴ። ያ ሌባ፣ ግረፍ፣ ግረፍ። ደርሆ ሞይታ፣ ምስኩሪታ፣ ደርሆ ሞይታ፣ ደርሆ ሞይታ። ኣነ እኮ ኣይደረፍኩን፣ ከጣቕዕ ጸኒሐ፣ ከጣቕዕ ጸኒሐ፣ ኣይደረፍኩን። አቤት። አስገባ ያን ሽማግሌ ወንበዴ። እሺ። ኣልካ ወዲ ሓወይ። ቁጭ በል። ከመይ ኢልካ ኣለኻ? ደሓን ዶ ውዒልካ? ኣቦይ ጊላይ። ኦይ። መምጽኢኹም እንታይ ምዃኑ ትፈልጥዎ ዶ? ተወሳኺ ዝፈለጥኮ ናይ የብለይ ኣነሲ። ሓሙሽተ ደቅኹም ንበረኻ ሰዲድኩም ናጽነት ትጽበዩ ትኾኑ። ደቅኹም ሃለዋቶም ኣበይ ከም ዘለዉ ትፈልጡ ዶ? ዋእ፣ ሃለዋት ደቀይ ደኣ ንስኻ ህልወካ ኸውን እምበር፣ መተዓብይትኻ፣ መማህርትኻ፣ መጻውትኻ እዮም ነይሮም። ሃለዋት ደቅኹም ከፍልጠኩም እየ እቲ ሚስጥር። ሕጂ ትፈልጥዎ ኢኹም። እዚ ኸኣ ብኣብዮታዊ ሰራዊታችን ዝመጸ መልእኽቲ ኣሎ። መርድእ ንዓኹም፣ ንስድራኹም፣ ንኸባቢኹም ኩሉ ክትዛረቡ። ደቅኹም ገሊኦም ብኣብዮታዊ ሰራዊታችን ተደምሲሶም፣ ገሊኦም ከኣ ኣብ በረኻ ዝብኢ በሊዕዎም። እዚ እቲ መርድእ። ኦይ፣ በል ስማዕ ዝወደይ፣ እቲ ዝብኢ ንመኒኦም ከም ዝበልዐኸ ዝረኣዮ ዶ ኣሎ? ኣቦይ ጊላይ፣ ኣይተሽካዕልሉ፣ ኣይተሽካዕልሉ። ደምኩም ክውዕወኩም እየ እዚኣ። ንስኹም እዚ ጥራሕ ኣይኮነን ትኽስኹም። ድምፂ ሓፋሽ ሰሚዕኹም ፈቐዶ እንዳ መስተን ፈቐዶ ቤት ሻሂ ፈቐዶ እንዳ ሓዘን ክትዛረቡ ትውዕሉ ዘለኹም ኩሉ በፂሕና ኢና። ስማዕ ዝወደይ፣ ኣነ ክልተ ጨጉሪ ዘብቆልኩ ሓደ እግረይ ኣብ ጉድጓድ ዝኣተኹ ሰብኣይ እየ። ኣይተዋጣውጠለይ። ክልተ ሞት የለን። ብዛዕባ እቲ ድምፂ ሓፋሽ ትብሎ ዘለኻ ኸኣ ኣይኮነን ናይ ሓፋሽ ድምፂ፣ ናተይ ድምፂ ከማን ገዛእ ናተይ የፍርሓኒ ኣሎ። ዝሰማዕኮ ድምፂ የብለይ። የፍርሓኩም ኣሎ። ንዓኹም መዕለቢ ክንገብረልኩም ኢና። ውጻእ! በል ብሩኽ መዓልቲ ወዓል ዝወደይ። ኪድ፣ ደሓን ወዓል። ኤባ። ሎማዓንቲ እኳ ኣይገድፋን እየ እዛ ጎበዝ ሰብኣይ። ሎሚ ኸዓ ሰዲዶማ። ሎሚ እጅ ከፈንጂ ከይረኸብክዎ፣ ንሞት ኣለቃ ከይሐጎስክዎ ሲ ኣይድቅስን እየ። ሻሹ፣ ኣስተኻኽልያ ኣሎ። እዚ ድምፂ ሓፋሽ ኤርትራ እዩ። እምበኣር ክቡር ህዝብና፣ ካብዚ ብምቕጻል መጠንቀቕታ ኣሎና። ንኣቶ በርሀ ሰመረ፣ ኣቦ ወንበር ቀበሌ 07 ከፍተኛ 01 ኣስመራ። እዚ ኣብ ልዕሊ ህዝብኻን የሕዋትካን ትገብሮ ዘለኻ ግፍዕታትን በደልን ተዘየቋሪጽካዮ፣ ሓለንጊ ሰውራ ከረኻኽበልካ ምዃኑ ኣይትዘንግዕ። እዚ መጠንቀቕታ ሰሚዕኻ ናብ ልብኻ ክትምለስ ነተሓሳስብ። ዓወት። እወይ ኣነ፣ እወይ ኣነ፣ እወይ ኣነ፣ እወይ ኣነ። ዘይሰምዖ እባ የብለይ። እዋይ። በስመ ኣብ። ወላ እዚኦምሲ መጠንቀቕታ ክህቡን ክቐትልዎን ሓንቲ እያ። ግዜ እኳ ይህብዎን እዮም። እዋይ። ባዕሉ ጸብቆ፣ ባዕሉ ጸብቆ። እወይ ኣነ፣ ኣቲ እዚኣ ከይመጸኒ እንድየ እዚ ኩሉ ፈሪሐያ እንድየ። ኣይ። እወይ ኣነ ዝርጉም ቆልዓ። ኣቱም ብኸመይ ደኣ ኣልና ክንነግሮ? እወይ። እወይ። ካበይ ኣለዎ ሽመይ? እዚ ብሓቂ ንዓዩ? ንዓዩ እዚ? እወ ንዓኻ በርሄ። ሽምካ በሊልካ ሽምና ኣበላሽኻ። ዓለም ብዓለሙ ሰሚዕዎ። ኣብ ሃገርና ብምሉእ ድምፂ ሓፋሽ ተዛሪባትሉ። ትረፍ። ተወዲኡ ነገሩ። በል፣ እንታይ? ንሕና እሞ ካብዚ ከተማ ክንከይድ ንዓዲ ክንከይድ። ጽናሕ እሞ፣ እዚ ብሓቂ ድምፂ ሓፋሽ ሽመይ ጸዊዓቶ? ናይ ብሓቂ ንዓዩ? ካበይ ረኺቦሞ? ካበይ ረኺቦሞ? እዚ ክትብለኒ ከ ኣይትሓፍርን? ማለት ካበይ ይፍንዎ ኣሎ? ካብ እግሪ ጎማ ድዩ? ካብ ትሕቲ ገረብ ድዩ? ወይስ ብድሕሪ ገዛ ኮይኑ ይፍንዎ ኣሎ? እዚ ንዓይ ምርዳእ ኣብዩኒ ዘሎ። እዚ ክትፈልጥ ሕጂ እውን ይብለካ ኣለኹ፣ ኣሰር ኣሕዋትካ ተኸተል። ኣሰር ኣሕዋትካ ተኸተል ኣታ። እሞ ከይደ ኣለኹ። እሞ ማለተይሲ፣ ሕራይ፣ ይቕረ ግበሩለይ። ኣሰሮም ምስዓብ ኣይተረፈን እዩ። ኣነ ወላዲኻ ይቕረ ክብለልካ እየ። እቶም ኣሕዋትካ ግን ኣብ ቅድሚኦም ኬድካ ዝገበርካዮ ብምሉእ ተናሳሕ። ብሓድሽ መንፈስ ተዓጠቕ፣ ተስእ፣ ኬድካ ኣገልግሎም እብለካ። እዚ ወድሓንካ። በርሄ።